ሰላም፣ ከመይ ውዒልኩም ዝኸበርኩም ተኸታተልቲ? ዜና ውሽጥን ወፃእን ሒዝናልኩም ቀሪብና ኣለና። ምሳኹም ዝጸንሕ ጴጥሮስ መንግሴ። ኣርእስተ ዜና። ኣብ ህሉው ኩነታትን ናይ መጻኢ መደባትን ዘተኮረ ሰሚናራት ይካየድ ኣሎ። ተሳታፍነትን ተወዳዳርነትን ደቂ ኣንስትዮ ንምዕባይ ተራ ሕብረተሰብ ክዓዝዝ መዘኻኸሪ ቀሪቡ። መደበር ጥዕና ቡያ ኣብ ምውሓስ ጥዕና ኣዴታትን ህጻናትን ዕዙዝ ኣበርክቶ ትገብር ኣላ። መራሕቲ ሩስያን ቱርክን ብጉዳይ ሶርያ ኣብ ስምምዕ በጺሖም። ብሰንኪ ቫይረስ ኮሮና ብደረጃ ዓለም ልዕሊ 300 ሚልዮን ተምሃሮ ካብ መኣዲ ትምህርቲ ተሰናኺሎም። ኣባላት ሃገራት ኦፔክ መጠን ፍርያት ነዳዲ ከጉድላ ተሰማሚዐን። ኣብ ህሉው ኩነታት ከምኡውን ኣብ ዕድላት፣ ብድሆታትን መደባት ስራሕ 2020 ኪንዮን ዘተኮረ እዋናዊ ሰሚናራት ብላዕለዎት ሓለፍቲ ህዝባዊ ግንባር ንዴሞክራስን ፍትሕን ኣብ ዝተፈላለያ ከተማታት ሃገርና ይካየድ ኣሎ። ኣብ ባጽዕን ኣስመራን ብዛዕባ ዝተዋህበ መግለጺታት ንዝተዳለወ ጸብጻብ ገረመስቀል ገረዝግሄር ከቕርቦ እዩ። እዚ ቁጠባዊ፣ ፖለቲካዊ፣ ባህላዊ፣ ድሕነታዊ፣ ዲፕሎማስያውን ካልኦትን መደባት ብመንጽር ዘለዉ ዕድላትን ብድሆታትን ንምድህሳስን መጻኢ ኣንፈቶም ንምእማትን ዝዓለመ ሰሚናራት፣ ሓላፊ ቁጠባዊ ጉዳያት ህዝባዊ ግንባር ንዲሞክራስን ፍትሕን ኣቶ ሓጎስ ገብረሂወት 4 መጋቢት ኣብ ባጽዕ፣ ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ሓላፊ ፖለቲካዊ ጉዳያት ህዝባዊ ግንባር ንዲሞክራስን ፍትሕን ኣቶ የማነ ገብረኣብን ድማ 5 መጋቢት ኣብ ኣስመራ ንላዕለዎት ሰብ መዚ ትካላት መንግስትን ግንባርን ከምኡውን ንኣዘዝቲ ሰራዊት ብዝሃብዎ መግለጺ እዩ ተጀሚሩ። ኣካየድቲ ሰሚናር ሰላም፣ ፖለቲካዊ ርግኣትን ውሽጣዊ ጸጥታን ሃገርና ምዕቃብን ምድልዳልን፣ ሓድነትን ስኒትን ህዝብና ምዕቃብን ምኹስኳስን፣ ብሉጽ ክብርታት ሕብረተሰብናን ሰውራናን ምኹላዕን፣ ነውርታት ምቅላስን ምድኻምን፣ ሕግን ስርዓትን ምጽናዕ፣ ተሳትፎ፣ ኣፍራይነትን መሃዝነትን ዜጋታት ኣውራ ድማ ናይ መንእሰያት ምሕያል ካብ ቀንዲ ፖለቲካዊ መደባት 2020 ምዃኖም ብምሕባር፣ ነዚ መሰረት ዝገበረን ምሕያል ንቕሓት፣ ውዳበን ሞያዊ ዕጥቅን ዝዓንዲ ማእከሉን ንጥፈታት ክሰላሰል ምዃኑ ብሰፊሑ ገሊጾም። ንውሽጣዊ ዕድላት ብዝምልከት ኣብ ዝሃብዎ መብርሂ፣ ሰላምናን ስኒትናን መሰረት ልምዓትናን ክብረትናን ስለ ዝኾነ፣ ቀጻሊ ክናብዮ፣ ማዕረ ማዕሪኡ ድማ ወገናውን ትሕተ ሃገራውን ኣተሓሳስባታት ንምዝራእን ምክፍፋል ንምፍጣርን ብግዳም ይኹን ብውሽጢ ንዝግበር ኩሉ ፈተነታት ብመንፈስ ዜሮ ተጻዋርነት ብቐጻሊ ክንምክቶ ከም ዘድሊ ብምሕባር፣ ንዝሓለፈ ፈታኒ መድረኻት ዘስገረ ሃገራውነት፣ ጽንዓት፣ ውዳበ፣ ሞያን ትምህርትን ኣብ ውሽጥን ወጻእን ናይ ዝርከብ ህዝብና፣ ከምኡውን ህዝባዊ ግንባርን መንግስቲ ኤርትራን ዝውንንዎን መሰረት ዓወታትና ዝኾነን ንጹር ራእይ፣ ቅኑዕ ፖሊሲታት፣ ናጽነት መስመር፣ ነብሰ ምትእምማንን ርግኣት መንፈስን ከም ዝኾነ ድሕሪ ምዝርዛር፣ ብቐጻሊ ክንኩስኩሶ ከም ዝግባእ ኣስሚሮምሉ። ንልምዓታዊ መደባት ብዝምልከት ድማ፣ እቲ ዕላማ ምርግጋጽ ቁጠባዊ ዕብየት፣ ማሕበራዊ ፍትሒ፣ መሰረታዊ ማሕበራውን ባህላውን ኣገልግሎታት፣ ድምር ውጽኢት ድማ ምምሕያሽ ዓይነት ህይወት ዜጋታት ከም ዝኾነ ብምግላጽ፣ ነዚ ንምስማር ኣብ ምምዕባል ዓቕሚ ሰብ፣ ኣብ ምኹስኳስ ዲሲፕሊን ስራሕን ምሕደራን፣ ትሕተ ቅርጺ፣ መንበሪ ኣባይቲ፣ ምፍራይን ኣፍራይነትን፣ ከምኡውን ምቅላል ጸገማት መነባብሮ ወፍሪ ክግበር ምዃኑ ኣነጺሮም። እቶም ሓለፍቲ ብተወሳኺ፣ ድሕሪ ምኽታም ስምምዕ ሰላምን ምሕዝነትን ኣብ መንጎ ኤርትራን ኢትዮጵያን፣ ንዕኡ ስዒቡ ዝመጸ ዞባዊ ምትሕብባርን ሽርክነትን፣ ኣብዚ እዋን እዚ ዓብዪ ዕድል ተኸሲቱ ከም ዘሎ፣ ማዕረ ማዕሪኡ እውን ውሽጣውን ግዳማውን ብድሆታት ከም ዘለዉ ብምጥቃስ፣ ናብ ሓደ መኣዝን ምእንቲ ክንስጉምን ብድሆታትና ብዓወት ክንሰግሮምን፣ ኣብ ውሽጢ ሃገር፣ ከባቢናን ዓለምን ዘሎ ኩነታት ብግቡእ ክንግንዘብን ናይ ሓባር መረዳእታ ክንሕዝን ከም ዝግባእ ኣብሪሆም። ከምቲ ኣብ ሓይሊ ድኻም ዘሎ፣ ኣብ ድኻም እውን ሓይሊ ከም ዘሎ፣ ገምጋም ሓይልን ድኻምን፣ ዕድላትን ብድሆታትን ትርጉም ዝህልዎን ኩነታትካ ብዝግባእ ንምርዳእን መደባት ንምስራዕን ጠቓሚ ዝኸውንን ግና፣ ብመንጽር ናይ ሓደ ወገን ሓይልን ድኻምን ጥራይ ዘይኮነ፣ ምስ ናይ ተጻባኢ ወይ ተወዳዳሪ ኩነት እውን ምስ ዝምዘን ምዃኑ ድሕሪ ምግላጽ፣ ሓይልናን ድኻምናን፣ ዕድላትናን ብድሆታትናን ብግቡእ ኣለሊና፣ ብሩህ መጻኢ ሃገር ንምውሓስ ብዕቱብ ተታሒዙ ይስርሓሉ ከም ዘሎ ገሊጾም። ብዛዕባ መደባት ዞባዊ ምትሕብባርን ሽርክነትን፣ ከምኡውን ዲፕሎማስያዊ ጽምዶ ሰፊሕ መብርሂ ዝሃቡ እቶም ኣካየድቲ ሰሚናራት፣ ምስ ኢትዮጵያ ተፈጢሩ ዘሎ ሃዋህው ሰላም ምዕቃብን ምድልዳልን፣ ሰላምን ምርግጋእን፣ ከምኡውን ሓባራዊ ልምዓት ዝዕላምኡ ዞባዊ ምትሕብባር ሃገራት ቀርኒ ኣፍሪቃ ምምስራት፣ ዝምድናን ምትሕግጋዝን ምስ ፈተውትን መሻርኽትን ምሕያል፣ ከምኡውን ተጻብኦን ስግኣታትን ምምካትን ምፍሻልን ከም ዘጠቓልል ብዝርዝር ድሕሪ ምብራህ፣ እዚ መደባት እዚ ኣብ 2020 ዝግባእ ኣቓልቦ ተዋሂብዎ ሰፊሕ ምንቅስቓስ ክካየደሉ ምዃኑን ድሮ እውን ተጀማሚሩ ከም ዘሎን ገሊጾም። ኣብ መወዳእታ ድማ፣ ኣብ ኩሉ መደባትና ተሳትፎ ኣብ ውሽጥን ወጻእን ዝነብር ህዝብና ኣገዳሲ ምዃኑ ብምጥቃስ፣ ሃገራዊ መደባት 2020 ብኣድማዕነት ተግቢርና ናብ ዝበረኸን ዝጠጥሐን ደረጃ ክንበጽሕ፣ ኩለን ትካላት ሃገር፣ ካድረታትን ኣባላትን ህዝባዊ ግንባር ንዲሞክራስን ፍትሕን መላእ ህዝብናን እጃሞም ብዝለዓለ ደረጃ ከበርክቱ ኣዘኻኺሮም። ኣብ መወዳእታ ተሳተፍቲ መብርሂ ዝደለይሉ ሕቶታት ኣቕሪቦም። እቲ ቀንዲ ካብኡ ንመስርሕ ምዕዳል መሬት ጤሳ፣ ጉዳይ ህንጻን ናውቲ ህንጻን፣ ሕጽረት ማይ፣ መድሃኒትን ካልእ ኣገልግሎታትን፣ ምሕብሓብ ተታሊሎም ካብ ሃገር ዝወጹ መንእሰያት፣ ምብርባር ፋብሪካታት ብሓፈሻ ኣብ ምልፋዕ ቆርበት ዝነጥፋ ድማ ብፍላይ፣ ዜናውን ባህላዊ ንጥፈታት ንምሕያልን ዝተታሕዙ መደባት፣ ኣድላይነት ምሃብ ግቡእ ሓበሬታ ኣብ እዋኑ፣ መስርሕ እታው ንምዕዛዝ ብዛዕባ ዘሎ መደባት፣ ኩነታት ዝምድና ኤርትራን ኣሜሪካን፣ ከምኡውን ንምምዕርራይ ስርዓተ ደሞዝን ካልእን ዝምልከት ይርከቦ። ኣካየድቲ ናይቲ ሰሚናራት ድማ ብሰፊሑ መብርህን ምላሽን ሂቦምሉ። እዚ እዋናዊ ሰሚናራት ኣብ ዝቕጽል መዓልታት ኣብ ከረን፣ መንደፈራ፣ ዓሰብን ባረንቱን ክቕጽል እዩ። ብዘይካዚ፣ ብሚኒስተራት፣ ኣወሃድቲ ግንባራት መኸተ፣ ኣመሓደርትን ጸሓፍትን፣ ሓለፍቲ ላዕለዎት ትካላትን ሃገራውያን ማሕበራትን ዝምራሕ ሰሚናራት ኣብ ዝመጽእ ሰሙን ኣብ መላእ ሃገር ክካየድ እዩ። ምዕሩይ ዕድላት ብትምህርቲ ስለ ዝረጋገጽ፣ ተሳታፍነትን ተወዳዳርነትን ደቂ ኣንስትዮ ክዓዝዝ፣ ኩሉ ኣካል ሕብረተሰብ ከተባብዐንን ክድግፈንን ተምሃሮ ኮሌጅ ሕርሻ ሓመልማሎ ጸዊዐን። ንሳተን ነዚ ጻውዒት ዘቕረባ ብ4 መጋቢት ብጨንፈር ሃማደኤ ዞባ ዓንሰባ ኣብ ዝተኻየደለን ሰሚናር እዩ። ሓላፊት ሃማደኤ ጨንፈር ዞባ ዓንሰባ ወይዘሮ ኣምና ሓሰን ኣብ ዝሃበቶ መብርሂ፣ ተሳትፎ ደቂ ኣንስትዮ ኣብ ፖለቲካውን ዕጥቃውን ገድሊ ህዝቢ ኤርትራን ዝኸፈልኦ መስዋእትን ዝምልከት ሰፊሕ መብርሂ ድሕሪ ምሃብ፣ ኣብ ምውሓስ ልኡላውነት ሃገር፣ ምዕቃብን ምውርራስን ሃገራውነትን ኤርትራዊ መንነትን፣ ከምኡውን ንቕሓት ሓደስቲ ወለዶታት ኣብ ምብራኽ መሪሕ ተራ ይጻወታ ከም ዘለዋ ገሊጻ። ተሳተፍቲ ብወገነን፣ 8 መጋቢት ኣዘኻኻሪት ጥራሕ ዘይኮነት፣ ጠማሪትን ኣማእዛኒትን ብምዃና፣ መትከላታ ተቐኒተን ተሳትፎአን ኣብ ሃገራዊ ዕማማት ከሐይላ ድሉዋት ምዃነን ኣረጋጊጸን። 8 መጋቢት ኣህጉራዊ መዓልቲ ደቂ ኣንስትዮ ኣብ ዞባ ዓንሰባ ካብ 3 መጋቢት ኣትሒዙ ብዝተፈላለየ መሰናድኦታት ክካየድ ድሕሪ ምቕናይ፣ ትማሊ 5 መጋቢት ድማ ብደረጃ ዞባ ኣብ ከተማ ሓጋዝ ተዘኪራ ውዒላ። ኣብ ንኡስ ዞባ ገልዓሎ ምምሕዳር ከባቢ ቡያ እትርከብ መደበር ጥዕና ኣብ ምውሓስ ጥዕና ዜጋታት ብሓፈሻ፣ ኣዴታትን ህጻናትን ከኣ ብቐንዱ ዕዙዝ ኣበርክቶ ትገብር ከም ዘላ ኤሪና ዝተወከሰቶም ተገልገልቲ ገሊጾም። እታ መደበር ጥዕና ጎኒ ጎኒ እትህቦ ጥዕናዊ ኣገልግሎት ኣፍልጦኦም ኣብ ዘመናዊ ሕክምና ንምብራኽ እውን ጽዑቕ ጎስጓስን ኣስተምህሮታትን ከም እተካይድ ዝሓበሩ ወሃብቲ ርእይቶ፣ ከም ውጽኢቱ ተርእዮ ሕማማትን መጠን ሞት ኣደን ዕሸልን እናነከየ ይመጽእ ከም ዘሎ ኣብሪሆም። ብቐረባ ዝረኽብዎ ዘለዉ ዘመናዊ ሕክምና ኣብ መነባብሮኦም ርግኣት ከም ዝፈጠረሎም ዝሓበሩ እቶም ተገልገልቲ፣ ዘይምህላው መደቀሲ ሕሙማት ካብ ርሑቕ ከባቢታት ንዝመጹ ሕሙማት ብኣሉታ ይጸልዎም ብምህላው፣ እዚ ጉዳይ እዚ ፍታሕ ክረክብ ኣዘኻኺሮም። ተሓጋጋዚ ነርስ ዑስማን ዓብደላ ኣብ ዝሃቦ ሓበሬታ፣ ኣብታ መደበር ጥዕና ኣገልግሎታት ላቦራቶሪ፣ ክንክን ቅድምን ድሕርን ሕርሲ፣ ክታበት፣ ክንክን ኣደን ህጻንን ካልእን ከም ዝወሃብ ብምጥቃስ፣ ዘሎ ሕጽረት መሳርሒታትን ጽበት ክፍልን ፍታሕ ክረክብን ሓፈሻዊ ጽገና ክካየደላን ተላብዩ። መደበር ጥዕና ቡያ ኣብ ኣርባዕተ ዓድታት ንዝነብራ ኣስታት 700 ስድራ ቤታት ኣገልግሎት ትህብ። ኣብ ሰሜን ኣሜሪካ ዝነብሩ ኣባላት ሃገራዊ ማሕበራት ዓይነ ስዉራንን ጽሙማንን ንኣደ ማሕበራቶም 150,000 ናቕፋ ሓገዝ ኣበርኪቶም። እቲ ገንዘባዊ ሓገዝ 75,000 ናቕፋ ንሃገራዊ ማሕበር ዓይነ ስዉራን፣ 75,000 ናቕፋ ድማ ንሃገራዊ ማሕበር ጽሙማን ዝተበርከተ ምዃኑ ሚኒስትሪ ዕዮን ማሕበራዊ ድሕነትን ሓቢሩ። ዝኸበርኩም ተኸታተልቲ፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት ሒዝና ክንምለስ ኢና። ምሳና ጽንሑ። ሩስያን ቱርክን ኣብ ዞባ ኢድሊብ ናይ ሶርያ ዝካየድ ዘሎ ውግእ ንምህዳእ ተኹሲ ናይ ምቁራጽ ስምምዕ ከግብራ ተሰማሚዐን። እቲ ናይ ሎሚ 6 መጋቢት ኣብ ዘወግሐ ለይቲ ተግባራዊ ዝኾነ ስምምዕ ፕሬዚደንታት ቭላድሚር ፑቲንን ጣይብ ኤርዶጋንን ኣብ ከተማ ሞስኮ ኣብ ዘካየዶ ርክብ እዩ ተበጺሑ። ክልቲኦም ፕሬዚደንታት ን6 ሰዓታት ድሕሪ ዘካየድዎ ጽዑቕ ዝርርብ ኣብ ስምምዕ እዚ ክበጽሑ ከም ዝኸኣሉ ተፈሊጡ። ፕሬዚደንት ቭላድሚር ፑቲን ድሕሪ እቲ ርክብ ኣብ ዝሃቦ ጋዜጣዊ መግለጺ፣ እቲ ተበጺሑ ዘሎ ስምምዕ ነቲ ኣብ ሰሜናዊ ምብራቕ ሶርያ ብሓፈሻ፣ ኣብ ዞባ ኢድሊብ ድማ ብፍላይ ተፈጢሩ ዘሎ ግጭት መኸተምታ ክገብረሉ ዘለዎ ተስፋ ገሊጹ። መራሕቲ ሩስያን ቱርክን ሰራዊት መንግስቲ ሶርያ ኣብ ዞባ ኢድሊብ ድሕሪ ዝጀመሮ ወተሃደራዊ ስርሒት ናይ ገጽ ንገጽ ርክብ ከካይዱ እዚ ናይ ፈለማ ምዃኑ እዮም ጸብጻባት ዝጠቕሱ። ሩስያን ቱርክን ኣብ ዞባ ኢድሊብ ካብ ውግእ ነጻ ዝኾነ ዞባ ንምምስራት ኣቐዲመን ኣብ ስምምዕ እኳ እንተበጽሓ፣ ዛጊት ተግባራዊ ከም ዘይኮነ እዩ ዝሕበር። ሰራዊት ሶርያ ኣብ ዞባ ኢድሊብ ዘካየዶ ደብዳብ ብውሕዱ 50 ወተሃደራታ ዝኸሰረት ቱርኪ፣ ምስ ሩስያ በጺሓቶ ዘላ ተኹሲ ናይ ምቁራጽ ስምምዕ ዝያዳ ከም ዘገድሳ እዮም ወተሃደራውያን ተንተንቲ ዝእምቱ። ኣብ ሶርያ ተፈጢሩ ዘሎ ወተሃደራዊ ቅልውላው ንጸጥታ ዞባ ማእከላይ ምብራቕ ጥራይ ዘይኮነ፣ ንኤውሮጳ እውን ብኣሉታ ክጸልዎ ጀሚሩ ከም ዘሎ ይግለጽ። ብሰንኪ እቲ ውግእ ብኣሽሓት ዝቑጸሩ ሶርያውያን ናብ ሃገራት ኤውሮጳ ይሰግሩ ምህላዎም ይፍለጥ። በዚ ድማ ኣብ መንጎ ሩስያን ቱርክን ተበጺሑ ዘሎ ተኹሲ ናይ ምቁራጽ ስምምዕ ሕልፊ ካልእ እዋን ኣገዳስነቱ ልዑል ምዃኑ ተንተንቲ ፖለቲካ ይገልጹ። ብሰንኪ ለብዒ ቫይረስ ኮሮና ብደረጃ ዓለም ልዕሊ 300 ሚልዮን ተምሃሮ ካብ መኣዲ ትምህርቲ ተሰናኺሎም ከም ዘለዉ ትካል ትምህርቲ ስነ ፍልጠትን ባህልን ውድብ ሕቡራት ሃገራት ብ5 መጋቢት ኣብ ዘውፅኦ መግለጺ ኣፍሊጡ። እቲ ውድብ ኣብ መግለጺኡ እቲ ኮቪድ-19 ዝብል ስያመ ተዋሂብዎ ዘሎ ቀዛፊ ሕማም ካብ ቻይና ወጻኢ ናብ ሓያሎ ሃገራት ድሕሪ ምስፍሕፍሑ፣ ሃገራት ነቲ ለበዳ ንምቁጽጻር ኣብያተ ትምህርቲ ዝርከቦ ትካላት ህዝባዊ ኣገልግሎት ከም ዝዓጸዋ፣ ተምሃሮ ድማ ቀንዲ ግዳያት ናይቲ ስጉምቲ ከም ዝኾኑ ሓቢሩ። እቲ ሕማም ብልዑል ናህሪ የስፋሕፍሕ ብምህላው፣ ካብ መኣዲ ትምህርቲ ናይ ዝሰናኸሉ ቁጽሪ ተምሃሮ ክውስኽ ተኽእሎታት ከም ዘሎ እቲ ኣህጉራዊ ትካል ኣሚቱ ኣሎ። ብመሰረት ጸብጻባት ውድብ ሕቡራት ሃገራት፣ መጠን መልከፍቲ ለበዳ ኮቪድ-19 ኣብ ልዕሊ 80 ሃገራት ናብ 95,000፣ መጠን ሞቱ ድማ 3,400 በጺሑ ኣሎ። ኣባላት ሃገራት ውድብ ኣፍረይትን ለኣኽትን ነዳዲ ማለት ኦፔክ መጠን ፍርያት ነዳዲ ከጉድላ ተሰማሚዐን። እቲ ስምምዕ ወከልቲ ናይተን ሃገራት ብ5 መጋቢት ኣብ ኦስትርያዊት ከተማ ቪየና ኣብ ዘካየድዎ ርክብ እዩ ተበጺሑ። ብመሰረት እቲ ካብ ካልኣይ ርብዒ ዓመት ናይ 2020 ተግባራዊ ዝኸውን ስምምዕ፣ መጠን ፍርያት ብ1.5 ሚልዮን በርሚል ንመዓልቲ ክጎድል እዩ። እዚ ሓድሽ ናይ ምጉዳል ስምምዕ ድሕሪ 2008 ኣብ ሓደ እዋን ካብ ዝተገብረ ናይ ምንካይ መጠን እቲ ዝዓበየ ምዃኑ ጸብጻባት ይጠቕሱ። ኣባል ሃገራት ኦፔክ ኣቐዲመን ፍርያተን ብ2.1 ሚልዮን በርሚል ንመዓልቲ ከጉድላ ጸኒሐን እየን። እዚ ፍርያት ንምንካይ ተኣትዩ ዘሎ ሓድሽ ስምምዕ ጠለብ ነዳዲ ብደረጃ ዓለም ብሰንኪ ለብዒ ኮሮና ቫይረስ ጎዲሉ ኣብ ዘለወሉ እዋን እዩ ዝብጻሕ ዘሎ። ኢራን፣ ቬኔዙዌላን ሊብያን ካብዚ ተበጺሑ ዘሎ ፍርያት ናይ ምጉዳል ስምምዕ ወጽየን ከም ዘለዋ እዩ ዝግለጽ። ኣብ ሰሜናዊ ምብራቕ ናይጄርያ ብዝተኻየደ ሽበራዊ መጥቃዕቲ ኣባላት ጸጥታ ዝርከብዎም ብውሕዱ 14 ሰባት ከም ተቐትሉ ንሰብ መዚ ጸጥታ እታ ሃገር ብምጥቃስ ማዕከናት ዜና ብ4 መጋቢት ኣቃሊሐን። ኣባላት ቦኮ ሓራም ከም ዝኾኑ ዝተጠርጠሩ ዕጡቓት ኣብቲ ዞባ ኣብ ልዕሊ ዝርከብ ወተሃደራዊ መዓስከራት ናይጄርያ ከም ዘጥቅዑ እዩ ተሓቢሩ። ሰራዊት መንግስቲ ናይጄርያ ኣብቲ ከባቢ ኣብ ልዕሊ ዝንቀሳቐሱ ዕጡቓት ስርሒት ከካይድ ምጽንሑ ዝሕብሩ ጸብጻባት፣ እቲ ዝተኻየደ ሽበራዊ መጥቃዕቲ ሕነ ናይ ምፍዳይ ስጉምቲ ክኸውን ከም ዝኽእል ግምታት ኣሎ። ኣብ ናይጄርያ ብሓፈሻ፣ ሰሜናዊ ምብራቕ እታ ሃገር ድማ ብፍላይ ብዝካየድ ተደጋጋሚ ሽበራዊ መጥቃዕትታት ህይወት ብዙሓት ሰባት ከም ዝጠፍእ፣ ጸጥታ እቲ ከባቢ ድማ በብእዋኑ እናንቆልቆለ ይመጽእ ከም ዘሎ ናይ ቀረባ ተዓዘብቲ ይሕብሩ። ሓይልታት ጸጥታ ስሪላንካ ናብ ሃገሮም ክኣቱ ከም ዝፈተነ ንዝገለጽዎ ኣስታት 33 ሚልዮን ዶላር ዝዋግኡ ሓሽሽ ከም ዝሓዙ ኣፍሊጦም። እቲ ትማሊ 5 መጋቢት ዝተታሕዘ ኣስታት 400 ኪሎ ግራም ሄሮይን ዝዓይነቱ ሓሽሽ ካብ ማያት ኢራን ከምኡውን ፓኪስታን ዝተበገሰ ክኸውን ከም ዝኽእል ሰብ መዚ ጸጥታ ስሪላንካ ኣሚቶም። እዚ ሓሽሽ ካብ ገማግም ባሕሪ ስሪላንካ ኣስታት 1,100 ኪሎ ሜትር ርሒቑ ኣብ ዝርከብ ኣህጉራዊ ማያት ከም ዝተታሕዘ ተፈሊጡ። ምስቲ ጉዳይ ብዝተተሓሓዘ 16 ወጻእተኛታትን ሓሙሽተ ዜጋታት ስሪላንካን ኣብ ትሕቲ ቀይዲ ኣትዮም ከም ዘለዉ ተገሊጹ። ኣብ ስሪላንካ ብዘይሕጋዊ መንገዲ ክሰግር ዝፍትን ሓሽሽ ኣብ ትሕቲ ቁጽጽር ክውዕል ናይ ፈለማ ከም ዘይኮነ ዝጠቕሱ ጸብጻባት፣ ኣብ 2016 ልዕሊ 800 ኪሎ ግራም ሓሽሽ ከም ዝተታሕዘ የረድኡ። ሰበስልጣን ጸጥታ ስሪላንካ፣ ህንዳዊ ውቅያኖስ ቀንዲ መስመር መሰጋግሪ ሓሽሽ ኮይኑ ከም ዘሎ እዮም ዝገልጹ። ኣብ ፈረንሳ ብ5 መጋቢት ባቡር ምድሪ መስመሩ ስሒቱ ድሕሪ ምንሽርታቱ ብዝሰዓበ ሓደጋ ብውሕዱ 21 ሰባት ቆሲሎም። እቲ 348 ሰባት ኣሳፊሩ ዝነበረ ባቡር ካብ ምብራቓዊ ከተማ ስትራስበርግ ናብ ከተማ ፓሪስ እናተጓዓዘ እንከሎ እዩ ነቲ ሓደጋ ተቓሊዑ። ጠንቂ እቲ ሓደጋ ምፍራስ ድልድል ምንባሩ ሰብ መዚ መጓዓዝያ ምድሪ ፈረንሳ ሓቢሮም ኣለዉ። እቲ ሓደጋ ካብን ናብን ከተማታት ፓሪስን ስትራስበርግን ንዝካየድ መጓዓዝያ ባቡር ምድሪ ብኣሉታ ጸልይዎ ከም ዝወዓለ ተፈሊጡ። ነዚ ሰዓት እዚ ዝተዳለወ ዜና መሰናድኦ ኣብዚ ተዛዚሙ ኣሎ። ንስለ ምክትታልኩም እናመስገንኩም ዝተረፉ መደባትና ሰላም።